سلام كبرات تخاتلتي داسني اكسترا نحجي استدلوا علتا زيناتات سودان نابدو إثيوبيا تسود زلا بزح وتهدرات نتم السودان تفتير زلا قجت بزملكت منجست إثيوبيا ذهبوا مجلتي من قد بابور إثيوبيا جيبوتي زقات أمو كسارة بمعكن زينات درش بيغل زلو كونتات منجست فدرالين كل تجرينا ملكيتو زوات انتنا أبي ناي سلام مرحي بمبال منيستر ديمقراسي إثيوبيا زقبرك على محتت حده أمريكا كم نايكل التشحن حدن بنفاريت متقعت غبر زحسب أشباري متحزن كال انزدسس زيناتات تنتنتات نحيزلكم مسئلغو أبزا چانل دما ناي وتر تخاتاتلتن مغان سابسكرايب كتقبرو بغبري عدمكم أمونغو سودان إثيوبيا تخاسيت زلو وطري بدرجة هاجر كلتين هاجرات مجلس إهيبنا للوا نظام الكيتخا قدمي منيستر هاجر السودان زخون عبد الله حمودوك أو تيواب زلو مجلسي زحلف سولوس وتهدراتنا أب كبابي جوبو أبو طيور قالك أب سراويت إثيوبيا ملشاتاتون ديبيا بمقبر أب هيوت وتهدراتنا كسارة زسعبه متقعت جيرم بزغ منجست السودان وتهدرات زلو ملو دقافي قالت كمدو حيلتات مكل خالنا دوباتنا كحلو أب العليو ملو رئيس متأمان لنا بمبال قدمي منيستر السودان عبد الله حمودوك نحيلتاتو زلو دقف كقلت انكولو بوغن منيستر مكلخال السودان كأب علاوني محبرا وقصات انترنت حسابو نتزلو كناتات يكتاتلو كم زلون مريتم كم محلاو كأز زوخون زعن قصم كم زيلا بمقلات نسوون نسراويتم دقف كهوبيام تسميعم زلو إذا غمزيلن كل دما لومي حانتي حكايات التبال مربب حبريتا زرقحاتو زلات صبصاب كم زحبرو منقست السودان دحرتي أبز حل فكر التمعالتات زقات أمه هيوت وتهدرات السودان تفئل زلو قونسي ببزحي سراويتو نابدوب إثيوبيا يتسقع خمزلون درون بزح زلوهم سراوي السودان أبدوبات إثيوبيا عريدهم كم زلو حبيرا منقست السودان كم زذكر زي حجي اب تግራይ ዘሎ ኩነታት ካብ ዝጅምራት ሒዙ ምስ ኢትዮጵያ ዝነበሮ ዶባት እንትርፎን ስደተኛታት ነኻልእ ዝኾነ ይኹን መንቀስቃስ ዓፂዎ ዝጸንሐ ኮይኑ ሰራዊቱ ኸኣ ኣብ ዝሓለፈ ቀረባ መዓልታት ኣብ ሓደ ኣልፈሸቃ ዝበሃል ከባቢ ዘሎ ልሙዕ ናይ ሕርሻ ቦታታት መሬተይ ይብሎ ብምዃኑ ድሕሪ 25 ዓመታት እዩ ንመጀመርታ ግዜ ኣምሊሱ ወጸኒሑ ነዚ ኣጋጢሙ ዘሎ ግጭት ብዝምልከት ከኣ ሕጂ መንግስቲ ኢትዮጵያ እቲ ኣብ ልዕሊ ወተሃደራት ሱዳን ዝተገብረ መጥቃዕቲ قبر ملس كم زنبرة بمجلسيو بعلنة متقعت كم زفصم أفليت زلا نزل مجلس خاء أفنيا منيستر قدات وصاي إثيوبيا زخنة أمباسادر دينا مفتي لومين ذهب خوينو إت أفنيا بزربو إثيوبيا دحرتي سراوي السودان دوب سجيرو قبل علي إثيوبياوين حرستوت متقعت بمفتسامو قبر ملس كتوسديات جديدة وتهدرت السودان دوب إثيوبيا تحيسون بمئتو زرعت حرستوت إثيوبيا نمزمات بزيحم نيرم إزد ما منقص السودان مرقص زي كونه أب تحت وي درجة زلو سب مزيوم زفتصمو زلو نزن مكاتينا خا سقومت وسيدنا زلنا حج نسوم سقومت سلز وسدنا يم ززاربو زلو نساتهم نزموص سدتኛታት ንምሕላዊና አቲና ዘለና يم ዝብሉ ይኹን እምበር ኣብቲ ቦታ ስደተኛ የለን ዝኾነ ኮይኑ ግን ኣብዚ እዋን እቲ ቀንዲ ነገር ክልቲአን ሃገራት በመንግስት ደረጃ ርክብ ገይረን ኣለዋ በመባል ነቲ ግጭት ንምፍታሕ ላዕለዎት መራሕቲ ክልቲአን ሃገራት ተራኺቦም ከዘራረቡ ተሰማሚዖም ኣለዉ ክብልዩ እቲ ኣፈኛ ሚኒስትር ወጻኢ ጉዳያት ኢትዮጵያ ሃገሩ ነቲ ትማለ ዝተገብረ መጥቃዕቲ ከም ግብረ መልስ ከም ዝወሰደተዮ ኣፍሊጦ ዘሎ نيتوبيا جيبوتن زرغب مسمر مقد بابور كساب نايميتن 14 مليون بر مالت كلتنات بتيسعان 5 مليون دولار كسارة قاتيمو خمزولو تقليسو ازي اب قدمي ربع عمت رايا قاتيمو زولو كسارة خا بسن كتي ابت منقد بابور منقد زقبر زولو سرقن معناون كم زغنة تلاهون سرق ازبال حلافة تكال منقد بابور إثيوبيا حبيرو اتبع السلطان ابت مجلسيو منقست إثيوبيا ناستا 3 كيلومتر زخون رحقت حاصور هانيسو نتسرق خا قدل كوان تفتنه فاينانساو عقم تحوت بمخانو جنا كابو كقصل كم زي كالي قليصو بتاقاتيمو زلو سرق خا ناي 12 ساعات قعزو ناب 18 ساعات 8 كيلومتر اب ساعات زنبرق قلطافه ناب 50 كيلومتر اب ساعات تقيرو اب زوانه تمسمر كم تقدمو زتغلصه 114 مليون بر كساره اقاتيمو ويزلا كم زفلت إثيوبيا 25 مئتاويت كاب دقة تمصو نقرات بز مسمر كاب ودب جيبوتي زمص خوينو كاب كلتشحن 15 جميرو خا بحدا تشاينا وتكال بحدا نطبع 5 بليون دولار زتهانصه مسمريو
ኣብዚ እዋን ኣብ ኢትዮጵያ ብጀካቲ ኣብ ክልል ትግራይ ዘሎ ኩነታት ወጻኢ ኣብ ካልእ ክልላት እውን ጎንፂ ይርአ ከምኡ ድማ ዕጡቓት እንዳሰሰኑ ይመፁ ብምህላዎም እታ ሃገር ኣብ ከቢድ ናይ ሓድሕድ ኩናት ከይተኣቱ ዝስጋእ ዘሎ ነዛ ኣመልኪትኻ ኣብ ጀርመን ካብቶም ፍሉጣት ማዕከናት ሓንቲ ዝኾነት ማዕከን ዜና ደር ሽፒግል ኣብ ኢትዮጵያ ዘሎ ኩነታት ነታ ሃገር ኣብ ዓሚቕ ጉጅላዊ ጎንፂ ክእትዋ ይኽእል ብምባል ኩሉ ኣብታ ሃገር ዘሎ ሽግራት ኣልዒላ ሰፊሕ ዝኾነ ትንታነያ ዘርጊሓ ዘላ ኣብቲ እታ ማዕከን ዘርጊሓቶ ዘላ ትንታነ ከዓ ጋዜጠኛታት ኣብታ ሃገር ከም ድሌቶም ክንቀሳቐሱ ይዕንቀፁ ከም ዘለዉ ብምግላጽ ገለ ጀርመናውያን ጋዜጠኛታት ፍቓድ ረኺቦም ናብ ሻሽመነ ከይዶም እንከለዉ ቴሌፎን ተደዊልዎም ብቕልጡፍ ናብ ኣዲስ ኣበባ ክምለሱ ከም ዝተገብሩን ብጀካዚ ድማ ኣብ ክልል ኦሮሞን ቤንሻንጉልን ዘሎ ጎንፂ ኣብ መንጎ ክልላት ሶማልን ዓፋርን ዘሎ ዘይምቅዳው ብዓብዪ ከዓ እቲ ሓያል ውግእ ዝካየደሉ ዘሎ ኣብ ክልል ትግራይ ዘሎ ኩናት ብምጥቃስ ከምኡ ድማ ቀዳማይ ሚኒስተር ኣብ ኣሕመድ ነቲ ዘሎ ኩነታት ብሓይሊ ኣብ ትሕቲ ቁፅፅር ይእቱ ከም ዘሎ ብምግላጽያ እታ ሃገር ፋሕ ከይትብል ዘሎ ስግኣታት እያ ገሊጻ ትርከብ ካብዚ ቀፂላታ ማዕከን ገሊጻቶ ከም ዘላ ድማ ኣብታ ሃገር ዝተፈላለዩ ዕጡቓት ሓይልታት ብረቶም ኣብ ምዕባይ ከምኡ ድማ መንግስቲ ኣብ ምውጋእ ዝነጥፉ ዘለዉ ብምዃኖም ኣብ ርእሲ እዚ ከዓ ኣብ ክልል ኦሮሞ ኣብ ከም በዓል ወለጋን ጉጅን ዝበሃል ከባቢታት ሓደገኛ ዝኾነ ጎንፂ የጸላሉ ዘሎ ብምዃኑ ገለ ነቲ ኣብዛ ሃገር ዘሎ ኩነታት ዝከታተሉ ወገናት እታ ሃገር ናብ ናይ ኣፍሪቃ ዩጎዝላቪያ ተቐይራ ብሓደ ደማዊ ዝኾነ ውግእ ሓድሕድ ከይትባታተን ስግኣት ከም ዘለዎም እዮም ዝገልጹ ክትብል እያ ሓቢራ እዚ ከምዚ ኢሉ እንከሎ ድማ ጀርመናዊት ማዕከን ዜና ዶቼ ቬለ ምስ ሚኒስተር ዴሞክራሲ ኢትዮጵያ ዝኾነ ዛዲግ አብርሃ ቃለ መሕተት ብምግባር ኣብዚ እዋን ብዛዕባ እቲ ዝካየድ ዘሎ ውግእ ከምኡ ድማ እታ ሃገር ናይ ኣፍሪቃ ዩጎዝላቪያ ከይትኸውን ዘሎ ስግኣታት ብዝምልከት ሕቶታት ቀሪቡሉ ነይሩ እቲ ሚኒስተር ነቲ ኣብ ሃገሩ ዘሎ ኩነታት ኣመልኪቱ ኣብ ዝተዛረበሉ ግዜ ንቐዳማይ ሚኒስተር ኣብ ኣሕመድ ናይ ሰላም ሰብ ይድሕሪ ምባል ንትግራይ ካብ ሕወሓት የድሕንዋ ከም ዘለውን ውግኻ ጠቕሊሉ ተዛዚሙ እቲ ክልል ሰላም ሰፊንዎ ከም ዘሎ ብምዝራብ እቲ ተዓዊትና ኢና ዝበልናዮ ኣይተሃወኽናን ክብል ይገሊጹ ካብዚ ቀፂሉ እቲ ሚኒስተር ሕጂ እውን ልክዕ ከም ተቐድሚ ሕጂ መንግስቲ ኢትዮጵያ ዝብሎ ዝነበረ ወተሃደራት ኤርትራ ኣብቲ ውግእ ኣይተሳተፉን ክብል እንከሎ ዓሌታዊ ውግኣት ከዓ እንዳተሓተ ይመጽእ ኣሎ ብምባል መንግስቲ ሳልሳይ ኣካል ዘየድልዮ ባዕሉ ኩሉ ክገብር ይኽእል ኢሉ እዚ ይኹን እምበር ኣብዚ እዋን ኣብ ክልል ትግራይ ኣብ ዝተፈላለየ ከባቢታት ውግእ ይቐጽል ከም ዘሎ ውድብ ሕቡራት ሃገራት ዝገልጽ ኮይኑ እቲ ኩናት ከዓ ብሕጂ ካብዚ ዘለዎ ንላዕሊ ከይገድድ እዩ ስግኣታት ዘሎ ሓደ ዕጡቕ ኣባል ጉጅለ አልሸባብ ኣብ ኣሜሪካ ከምቲ ኣብ ናይ ወርሒ 2001 ዝተገብረ ግብረ ሽበራዊ መጥቃዕቲ ክካይድ መደብ ነይርዎ ተባሂሉ ኣብ ትሕቲ ቀይዲ ከም ዝኣተወ ተገሊጹ እዚ ሽሙ ቾሎ ኣብዲ ዓብደላ ዝበሃል ኬንያዊ ዜግነት ዘለዎ ኣባል አልሸባብ ኣብ ሃገረ ፊሊፒንስ ከመይ ጌርካ ነፋሪት ተብርር ትምህርቲ ክወስድ ድሕሪ ምጽናሕ እዩ ዝሓለፈ ዓመት ምስ ብረት ብዝተሓዝ ክሲ ተመስሪትሉ ኣብ ትሕቲ ቀይዲ ኣትዩ ዝነበረ ንጉዳይ እዚ ኣባል አልሸባብ ብዝምልከት ከዓ መንግስቲ ኣሜሪካ ብመንገዲ FBI መርመራ ክገብር ድሕሪ ምጽናሕ እቲ ናይ ነፋሪት ትምህርቲ ዕላምኡ ከምቲ አልቃዒዳ ኣብ 2001 ዝገበሮ ንሱ ነፋሪ ጨውዩ ኣብ ኣሜሪካ ምስ ሓደ ሰማይ ጠቀስ ህንጻ ተራጺሙ ግብረ ሽበራዊ መጥቃዕቲ ክገብር መደብ ከም ዝነበሮ ይተገሊጹ እዚ ብግብረ ሽበራዊ መንገዲ ዜጋታት ኣሜሪካ ክቐትል ሓሲቡ ብዝብል ክስታት ኣብ ትሕቲ ቀይዲ ዝኣተወ ኬንያዊ እቲ ዝቐረበሉ ክስታት ከም ዝኣመነሉ ማዕከን ዜና ሮይተርስ ክገልጽ እንከሎ ኣሜሪካ ከዓ ድሮ ናብ ሃገር ኣምጽኣቶ ከም ዘላን ካብ ዝመጽእ ወር ሓደ ጀሚሩ ከዓ መስርሕ ፍርዱ ክጅመር ከም ዝኾነ ተገሊጹ ከም ዝዝከር ኣብ 2001 ኣባላት ግብረ ሽበራዊ ጉጅለ አልቃዒዳ ናይ መጓዓዝያ ነፈርቲ ተጠቂሞም ከተማ ኒውዮርክ ምስ ዝርከቡ ዝነውሑ መናቶ ህንጻታት ብምግጫው ን3000 ንጹሃት ሰባት እዮም ህይወቶም ኣስኢኖሞም ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም